ሰላም ኩልኩም ነዛ ቪድዮ ተከታተሉ ዘለኹም ከመይ ቀኒኹም ሰላምን ጥዕናን ዘለዎ ሰሙን ኣሕሊፍኩም ክትኮኑ ተስፋ እናገበርኩ ንሎም መዓልቲ እምበኣር ከምዚኣ ትርእይዋ ዘለኹም ብኻልእ ብሓዳሽ ቪድዮ መፅእ ኣለኹ። ቀላል ቆልዑት ኮነ ዓበይቲ ዝፈትዋ ናይ ዓሳ ኣሰራርሓ ማለት እዩ ብኣሕምልቲ ዝተሰነይት ሒዘልኩም መፅእ ኣለኹ። ክትከታተሉኒ ብክብሪ ይዕድመኩም። በመጀመሪያ እምበኣር ከምዚኣ ንሪኣ ዘለና ዓሳ ተሓፂቡ ዝተዳለወል ኣለኒ ማለት እዩ። ብሶፍቲ ጌራ ኣፀቢቐት ማዩ ኣውፅኤ ዘዳለኽዎ ዓሳ ኣለኒ። ወላ ሓንቲ ዓፅሚ ዝበሃል የብሉን ማለት እዩ። ንቆልዑ ተዳ ኮይኑ ኣረጋጊፅና ክንሰርሖ ስለ ዘለና እዚ ዓፅሚ ዝበሃል የብሉን። ከምዚ ገይረ በቲ ዝጥዕመኒ ኣገባብ እንዳቆራረፅኩ የዳልዎ ኣለኹ ማለት እዩ። ካብኡ ብምቕፃል እምበኣር እዚ ንሪኦ ዘለና ፀሊም በርበረን ጨውን ኣለኒ። እቲ ጨው ዘይኮንኩ ግን ክጥቀም እዚ ንሪኦ ዘለና ናይ ኣሕምልቲ ዳዶ ንሱ ክጥቀም ዝመርፅ ምክንያቱ ኣብ ውሽጡ ጨው ኣለዎ። ካልኻ ኣሕምልቲ ዝነቐፀ ከም በዓል ፓፕሪካ ብዙሕ ነገር ኣብ ውሽጡ ስለ ዘለዎ ካብ ጨው ጥራሕ ዝጥቀም ንጣዕሚ ክኾነለይ ብምባል እዚ ናይ ኣሕምልቲ ዳዶ እየ ዝጥቀም ዘለኹ። ከምኡውን ተዳደሊና ንዓሳ ጥራሕ ዝተባሂሉ ዝዳሎ ቀመማት ኣለዉ ንሱ እውን ክትጥቀም ንኽእል ኢና። ግን ኣብ ገዛና ዘለና ኩሉ ግዜ ስለ ንጥቀም ማለት እዩ ኣነ ኩሉ ግዜ እዚአን ጥራሕ እየ ዝጥቀም። ብከምዚ ገባብ እምበኣር ንኩሉ ከምዚ ሰትዮ እናገበርኩ ብላዕልን ብታሕትን የዳውሶ ኣለኹ ማለት እዩ። ካብኡ ምቕፃል ከምዚኣ ብምግባር ኩለን ኣዳልየን ኣለኹ ማለት እዩ። ቀፂለ እምበኣር እዚኣ ንሪኣ ዘለና ናይ ጥሑን ባኒ ዝተዳለዎ ማለት እዩ። ካብ በዓል ኣልበርታይን ሊድል ካብ ኩሉ ድኳናት ንረኽቦ ኣለና። እንተደሊና እውን ባዕልና ኣንቂፅና ጥሒና ክነዳሉ ንኽእል። ከምኡ ድማ ፊኖ ጌርና እውን ክንገብሮ ንኽእል ኢና። ኣብዚ ሕጂ ኣነ እንቋቑሖ ኣይገብረሉን እየ ዘለኹ። እንተደሊና እውን ኣብ እንቋቑሖ ኣሊኽና እንተደኣ መዲትና ናብዚ ጥሑን ባኒ ኣሊኽናዮ ፅቡቅ ክሕዘልና ይኽእል እዩ። ኣነ እንቋቑሖ ክገብር ስለዘይደለኹ እየ ከምዚ ብምግባር ንኩሉ ይሓዋውሶ ኣለኹ ማለት እዩ። ከም ዝበልኮ እዚ ጥሑን ባኒ እንተዘይረኺብና እንቋቑሖን ፊኖን ጌርና እውን ክንገብሮ ንኽእል ኢና። ኩሉ ጥዑም እዩ ዝኸውን ማለት እዩ። እዚ ባኒ ካብ ጣዕሚ ብዝሓለፈ ክጥበስ ከሎ ኣብ ዘይቲ ኣብቲ ባዴላ ከይሕዝ ከዓ ይሕግዘና እዩ ማለት እዩ። ኣብ ማእኸል ኮይኑ ምእንቲ ንኸይለጋገብካ ንኸምኡ ከዓ ይሕግዘና እዩ ማለት እዩ። ካብኡ ብምቕፃል ኣብዚኣ ዘይቲ ይገብር ኣለኹ። ዘይቲ ክሳብ ኩሉ ኣብኡ ዝፀንበለል ዝብል ኣይኮንኩን ዝገብር ዘለኹ ቁሩብ ጥራሕ ንኸይሕዘ ማለት እዩ። ብዙሕ ዘይቲ እንተዘይገበርና ብፍላይ ህፃናት ዝበልዕዎ ምግቢ እንተዘይብዛሕናሉ ፅቡቅ እዩ እዚ ንኸይሕዝ ብምባል ማለት እዩ ዝኸውን ዘሎ። እቲ ዘይቲ ከምዚ ኢሉ ምስ ረሰነ ኩሉ እቲ ዘድልየኒ ማለት እዩ ክትሕዞ ትኽእል እታ ባዴላ ክገብረሉ እየ ማለት እዩ። ካብቲ ምስ ረሰነት እታ ባዴላ እቲ ሓዊ ኣፀቢቕና ታሕቲ ብምግባር ማለት እዩ ዳርጋ ብናይ ቁርጥለይ ካብ መወዳእታ ሓፍ ዝብል ገይረ እየ ዝጠብሶ ዘለኹ። ምክንያቱ ዓሳ እንተደኣ ሓዊ በዚሕዎ እንዳተጠበሰ ከሎ ማለት እዩ እቲ ውሽጡ ከይበሰለ ብደገ ጥራሕ ብራውን ይኸውን ወይ ድማ ይሓር ማለት እዩ። ውሽጡ ከዓኒ ከይበሰለ ይወፅእ። ህድእ ኢሉ ውሽጢ ምእንቲ ክበስለልና ግን እቲ ሓዊ እንተደኣ ታሕቲ ጌርናዮ ዝበለፀ እዩ ማለት እዩ። ካብኡ ብምቕፃል ከዓ በሲሉ እዩ ኢልና ክንሓስብ ከለና በቲ ሓደ ወገኑ ከዓ ገምጢልና መሊስና ቁሩብ ገምጋምናትና ጌርና ደቃይቕ ማለት እዩ። ምስ በሰለ ከዓ ኢና ክነውፅኦ ማለት እዩ። እምበኣር ኩሉ በሲሉ ምስ ተወድአ ኣኺልዎ ምስ በልኩ የውፅኦ ኣለኹ ማለት እዩ። ንዕኡ መባልዕቲ ክኸውን ኢለ ዘዳለኽዎ ሩዝን ኣሕምልትን ኣለኒ። ከምዚ ብምግባር ከዓ ይቕርቦ ኣለኹ።
ካብኡ ፎሶልያ ከምኡ ድማ ብሮኮሊ ገይረ ይቅርቦ ኣለኹ ማለት እዩ ምክንያቱ ኣብቲ ሩዝ ወላ ሓንቲ ኣሕምልቲ ስለ ዘይትኽሉ ብጎኒ ይገብሮ ኣለኹ ከም ደስ ድበለና ጌርና ክንሰርሖን ክነዳልዎን ንኽእል ኢና ከምኡ እውን ኣብ ዝረስዐዮ ዘለኹ ኣነ ማለት እዩ ለሚን ገይረ ከዳልዎ እየ ከምዚኣ ትመስል እምበኣር ናይ ሎማዓንቲ ቪድዮ ኣዝያ ቀላል ቆልዑት ይኹኑ ዓበይቲ ዝፈትዋ ኣሰራርሓ ከምኡ እውን ግዜ ዘይትወስድ ኩሉ ዓይነት ቪታሚናት እውን ክንረክበሉ ንኽእል ማለት እዩ ፈቲኹማ ክትኮኑ ተስፋ እናገበርኩ ኣብ ዝቕፅል ግዜ ብኻልእ ኣዝዩ ጠቓሚ እዩ ዝብሎ ቪድዮ ክሳብ ነራኸብ ኩሉ ሰሰናይ ይምነየልኩም ብሩኽ ቅነ